بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين، وأن يجعلنا مفاتيح للخير مغاليق للشر، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣገዳሲ ኣስተምህሮ ዝብል ብኣርካን ልኢማን ዝጀመርናዮ፣ ሎሚ ድማኒ ኣልኢማን ብልየውም ልኣኽር ዝብል ዓብዪ ኣርእስቲ ጀሚርናዮ ዝነበርና ንዕኡ መቐጸልታ ክንርኢ ኢና። ክቡራት ኣሕዋት፣ የውም ልቅያማ፣ የውም ልኣኽር ብዙሕ ኣስማት ኣለዎ ኢልና። ምኽንያቱ እዚ መዓልቲ እዚ ናይ ኩሉ ሰብ ቆጸራ ረቡና ስብሓንሁ ወተዓላ ዋዕዲ ዝኣተወልና መዓልቲ ንጽበየሉ የውም ልኣኽር፣ ናይ መጨረሻ መዓልቲ ተባሂላ ብድሕሪኡ መዓልቲ ስለ ዘየሎ። የውም ልኣኽር፣ ኣልኢማኑ ብልየውም ልኣኽር ክበሃል እንከሎ ኣብ የውም ልቅያማ ዝርከብ ኩነታት ኩሉ ዝተነገረና ኣብ ቁርኣን ይኹን ኣብ ሱና ይኹን ብኩሉ ክንኣምን ኣለና። የውም ልቅያማ የውም ልባዕስ ይበሃል። ደቂ ሰባት ሞይቶም ኣብቲ ዝነበርዎ ቦታ፣ ካብ መቓብሮም ድዮም ካብቲ ቦታ ዝነበርዎ ድትስኡሉ መዓልቲ የውም ልባዕስ እዩ። ኣብዚ መዓልቲ እዚ ዝግበር ኩሉ ዝተነገረና ሕሳብ ከም ዘሎ፣ ከምኡ ድማ ሲራጥ ከም ዘሎ፣ ኣብ ልዕሊ ጀሃነም መንገዲ ኣሎ፣ ብኡ ደቂ ሰባት ይሓልፉ። እቶም ኢማን ዘይብሎም ኣብ ጀሃነም ይወድቁ። እቶም ሰብ ኢማን ልክዕ ከም ማሕታ በርቂ ደሓልፉ፣ ከም ፈረስ ደጋልብ ኮይኖም ደሓልፉ፣ ከም ዝጎይ ሰብ ኮይኖም ዝሓልፉ፣ ብኡ ዝሓልፉሉ ሲራጥ ከም ዘሎ ክንኣምን፣ ከምኡ ድማ ሚዛን ኣሎ። ሚዛን ናይ ሰናይ ግብሪ፣ ሚዛን ናይ እከይ ግብሪ፣ ክልቲኡ ኣዕማል እዩ ድምዘን የውም ልቅያማ። እዚ እውን ሓደ ካብቲ ኣልኢማን ብልየውም ልኣኽር እዩ። ካብቲ ኣልኢማን ብልየውም ልኣኽር እቲ ዝዓበየ ጀናን ጀሃነምን ከም ዘሎ፣ ከምኡ ድማ ሰብ ምስ ሞተ ድማ ኣብ ቀብሩ ድማ ፊትና፣ ከምኡ ድማ ሕቶታት ከም ዘለዎ፣ ነዚ ኩሉ እዚ ዘጠቓለለ እዩ ኣልኢማን ብልየውም ልኣኽር ክንብል እንከለና ማለት እዩ። ኢዘን ኣልኢማን ብልየውም ልኣኽር ካብተን ቀንዲ መሰረታት ናይ ኣርካን ልኢማን ሓንቲ እያ። እዚ መዓልቲ እዚ ዓብዪ ዝኾነ ከቢድ መዓልቲ እዩ። ኣልኢማን ብልየውም ልኣኽር ኣዕዘሙ ኣርካን ልኢማን እዩ እውን። እቲ ዝዓበየ ሩኩን ካብ ናይ ኣርካን ልኢማን። ረቡና ዓዘ ወጀል እውን ነዛ የውም ልኣኽር ንሳ እታ ዝዓበየት ስለ ዝኾነት፣ ኩላ ግዜ ኣልኢማኑ ቢላህ ክዝከር እንከሎ ምስኣ እንታይ ትዝከር? ኣልኢማን ብልየውም ልኣኽር ትዝከር። ኩላ ግዜ ተቋሪኑ ምስቲ ናይ ኢማኑ ቢላህ እዩ ዝጥቀስ፣ ኣብ ሓዲስ ይኹን ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም። ወሊዛሊክ ረቡና ዓዘ ወጀል ኣብ ሱረት ጠላቅ እንታይ ኢሉ? ዛሊኩም ዩዓዙ ብሂ መን ካነ ዩእሚኑ ቢላሂ ወልየውም ልኣኽር። ከምኡ እውን ኣላሁ ስብሓነ ወተዓላ ኣብ ሱረት ኒሳእ፣ ኣላሁ ላ ኢላሃ ኢላ ሁወ ለየጅመዓነኩም ኢላ የውም ላ ረይበ ፊህ፣ ኢላ የውም ላ ረይበ ፊህ። ኢዘን ናይ ኣላህ ስብሓነ ወተዓላ ሽም እንተ ደኣ ተጠቒሱ፣ ምስኣ ድማ ናይ የውም ልኣኽር ድማ ትጥቀስ። ከምኡ እውን ረቡና ዓዘ ወጀል ኣብ ሱረት ኒሳእ፣ ፈኢን ተናዛዕቱም ፊ ሸይእን ፈሩዱሁ ኢላ ላሂ ወረሱሊ ኢን ኩንቱም ትእሚኑነ ቢላሂ ወልየውም ልኣኽር። ኢን ኩንቱም ትእሚኑነ ቢላህ ወልየውም ልኣኽር። ኢዘን ምስታ ኣልኢማኑ ቢላህ ኣልኢማን ብልየውም ልኣኽር ትዝከር ማለት እዩ። ኢዘን ኣልኢማን ብልየውም ልኣኽር ክንብል እንከለና ንኩሉ ትሕዝቶ ደጠቓልል እዩ። ኮላይ ምስቲ ናይ ነዒም ኣልቀብር፣ ናይ ዓዛብ ኣልቀብር ደሎ እውን ምስቲ ኣልኢማን ብልየውም ልኣኽር ድተሓሓዝ እዩ። ወሊዛሊክ ሓዲስ ኣልበራእ እብኒ ዓዝብ ኣልመሽሁር፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ሰሓባ ይብሉ፣ ሓደ እዋን ምስ ረሱል ዓለይሂ ሰላቱ ወሰላም ጀናዛ ሒዝና ንመቃብር ከይድና። ኣብቲ ግዜ እቲ ነቢ ዓለይሂ ሰላቱ ወሰላም ካብቲ ዝበልዎ፣ ኣብቲ መቃብር እንከለና ካብቲ ዋዕዚ ደሃቡና፣ ወያእቲሂ መለካን፣ ክልተ መላኢካ ይመጽዎ ነዚ ዝተቐበረ ሰብ ኢሎም። ፈዩጅሊሳኒሂ፣ ኮፍ የብልዎ፣ فيقولان له፣ እንታይ ይብልዎ? من ربك؟ فيقول ربي الله ይብል። فيقولان له፣ እቶም ክልተ መላኢካ እዮም ድሓትዎ። ما دينك ይብልዎ። فيقول ديني الإسلام፣ ዲን ናተይ ሃይማኖተይ እስልምና እዩ ይብል። فيقولان له ما هذا الرجل الذي بعث فيكم፣ እንታይ እዩ እቲ ናባኹም ዝተለኣኸ? መን እዩ እቲ ናባኹም ዝተለኣኸ? ኢሎም ይሓትዎ። فيقول هو رسول الله صلى الله عليه وسلم፣ ንሶም ደኣ ነቢ ሰይድና ሙሓመድ ዓለይሂ ሰላቱ ወሰላም ኢሉ ይምልስ። እዚ ኣብ ሪዋየት ኣቢ ዳውድ ዘሎ። ኣብ ሓዲስ ኣነስ ረዲየላሁ ዓንሁ እንታይ ዝብል ኣሎ? ነቢ ዓለይሂ ሰላቱ ወሰላም ኢሎም፣ العبد إذا وضع في قبره፣ ሓደ ሰብ ኣብ ቀብሩ መሰንበርካዮ፣ وتولى وذهب أصحابه፣ እቶም ሰባት ቀቢሮሞ ክምለሱ እንከለዉ፣ حتى إنه ليسمع قرع نعالهم፣ እቲ ዝኸድዎ ዘለዉ ይሰምዕ፣ ይምለሱ ከም ዘለዉ ሰባት ይሰምዕ። أتاه ملكان፣ ክልተ መላኢካ ሕጂ ይመጽዎ፣ فأقعداه فيقولان له ما كنت تقول في هذا الرجل محمد صلى الله عليه وسلم። ርኢኻ፣ ካብ ካሊእ ሪዋያ ድማ ኮፍ ኣቢሎም፣ እንታይ ትብል በቲ ተላኢኹኩም ዝነበረ ሙሓመድ? እንታይ እዩ እምነትካ? ወይ እንታይ ኢኻ ትብል ብዛዕባኡ? ይብልዎ እሞ፣ فيقول أشهد أنه عبد الله ورسوله፣ ሙሓመድ ዓለይሂ ሰላቱ ወሰላም ባርያ ናይ ረቢ፣ ልኡኽ ናይ ረቢ ምዃኑ ይምስክር እየ ይብሎም። فيقال انظر إلى مقعدك من النار፣ በል ረኣይ ኢኻ ናብዚ ጸጋምካ ወገን ወይ ናብዚ ወገን ረኣይ እሞ ይብልዎ። ሕጂ እንታይ ይርኢ? ሓዊ ይርኢ። እዚ ምኾነ ነይሩ ቦታኻ። أبدلك الله به مقعدا من الجنة፣ ኣክንድኡ ግን ረብል ዓለሚን ተኪኡልካ ኣሎ ጀና ይብልዎ። ብሙሓመድ ዓለይሂ ሰላቱ ወሰላም፣ ብሰይድና ሙሓመድ ተዘይትኣምን ነይርካ፣ እዚ ምኾነ ነይሩ እዚ ሓዊ እዚ ቦታኻ ይብልዎ። قال النبي صلى الله عليه وسلم فيراهما جميعا፣ እታ ሓዊ ይሪኣ፣ እታ ጀና ድማ ይሪኣ። وأما الكافر أو المنافق፣ እቲ ከሓዲ፣ ካፍር፣ ሙናፍቅ ዝነበረ ግን لا أدري ይብል። እንታይ ትብል ብዛዕባ እቲ ዝተለኣኸ ሰብኣይ፣ ዝተለኣኸ ሰብ፣ ናባኹም ዝተለኣኸ እንታይ እዩ ኢሎም ምስ ሓተትዎ፣ فيقول፣ ሙናፍቅ ስለ ዝነበረ፣ ካፍር ስለ ዝነበረ፣ لا أدري كنت أقول ما يقول الناس፣ እቶም ሰባት ድብልዎ ዝነበሩ ከምኡ እየ ዝብል ነይረ፣ ድፈልጦ የብለይን ይብል። فيقال لا دريت ولا تليت، ثم يضرب بمطرقة من حديد ضربة بين أذنيه። ደሓር ኣይተመሃርካ ወይ ኣይፈለጥካ፣ ትፈልጦ እውን የብልካን ኢሎም ከምዚ መህረሚ ተሪር ዝኾነ ካብ ሓፂን በዚ ጉንዲ ናይ እዝኑ፣ ጥቓ እዝኑ ብርቱዕ ይሃርምዎ እሞኒ፣ فيصيح صيحة፣ ኩሉ ኣብ ኣዱንያ ዘሎ ይሰምዖ። يسمعها من يليه፣ ኣብቲ ከባቢ ደሎ ኩሉ ይሰምዕ፣ إلا الثقلين፣ ሰብን ኣጋንንትን እዮም እምበር ዘይሰምዕዎ፣ ሓታ እንስሳታት ከይተረፉ ይሰምዕዎ ማለት እዮም። እዘን እቲ ፊትና ኣብ ቀብሪ ኣሎ ማለት እዩ። እዚ ሓደ ካብቲ ኢማን ናይ የውመል ቅያማ ክኣምኖ ዘለዎ ሰብ እዩ ማለት እዩ። ኣንዋዕ ጥብዓን ናይ ዓዛብ ልቀብር ገለ ኣሎ ክሳብ የውመል ቅያማ ድዕዘብ ኣሎ። ዳኢም ላ የንቀጥዕ ኣብ ቀብሪ ኮይኑ እቶም ኩፋር ሙናፊቂን ይዕዘቡ። ወሊዛሊክ ረቡና ዓዘ ወጀል ኣብ ሱረት ጋፍር እንታይ ኢሉ? النار يعرضون عليها غدوا وعشيا። እዛ ጀሃነም እታ ሓዊ ስኒ ኢሉ፣ እታ ሓዊ ንግሆን ምሸትን ኣብኣ ይኣትዉ ወይ ብኣ ይቕጽዑ። ويوم تقوم الساعة أدخلوا آل فرعون أشد العذاب። የውመል ቅያማ ምስ ኮነ ድማ ኣብቲ ዝበኣሰ ናይ ጀሃነም ኣእትውዎ ይበሃል። ኢዘን እዚ ኣንዋዕ እዚ፣ እዚ ኩነታት ናይ ቀብሪ እውን ክትኣምን ሓደ ካብቲ ኣልኢማን ብልየውም ልኣኽር እዩ። ወሊዛሊክ ገለሎ ክሳብ የውመል ቅያማ ከም ዝበልናዮ ኣብኡ ኮይኑ ብዙሕ ይሳቀይ ማለት እዩ። ገለ ድማ ኣሎ እቲ ዓዛብ ናይ ቀብሪ ድማ ይቆራረጽ ማለት እዩ። ሓንሳብ ይዕዘብ፣ ሓንሳብ ይፈኽሰሉ ማለት እዩ። እዚኣቶም ኣስላማይ ኮይኑ ላኪን ዘንብታት ብዙሕ ዘለዎ ማለት እዩ። ገለ ሰብ ሰደቓ ክገብረሉ ከሎ፣ ዱዓ ክገብረሉ እንከሎ ይኽፈፍ፣ እቲ ዓዛቡ ፈኽሰሉ። መሊሱ ድማ ይምለስ። ከምዚ እንዳበለ እውን ማለት በብእዋኑ ድቕጻዕ እውን ኣሎ። ከምኡ እውን ነቢ ዓለይሂ ሰላቱ ወሰላም እንታይ ኢሎም? እብኒ ዓባስ ይብሉ፣ መረ ነቢዩ ሰለላሁ ዐለይሂ ወሰለም ቢሓኢጥ ምን ሒጣን ልመዲና። ሓደ እዋን ነቢ ዓለይሂ ሰላቱ ወሰላም ብመዲና እንዳኸዱ ከሎ ሓደ ከምዚ ዝተጋረደ ቦታ ነይሩ፣ ብኡ ሓሊፎም። ወላስ ኣብ መካ ይብል እብኒ ዓባስ፣ ኣብ መካ ድያ ወላ ኣብ መዲና፣ ሓደ እዋን ምስ ሓለፉ መንደቕ ዝነበሮ እዩ። ፈሰሚዐ ሰውት ኢንሳነይኒ ዩዓዘባን፣ ክልተ ሰባት ክዕዘቡ ነቢ ዓለይሂ ሰላቱ ወሰላም ሰሚዖም። ነቢ ዓለይሂ ሰላቱ ወሰላም ዝሰምዕዎ፣ ነቢ ዓለይሂ ሰላቱ ወሰላም ዝርእይዎ፣ ከምቲ ኣልኢማን ቢሩሱል ክንጠቅስ እንከለና፣ እቶም ኣንብያ ረብል ዓለሚን ፍሉይ ዝኾነ ዝህቦም ጉዳያት ኣሎ። ሓደ ካብኡ ድማ ምስማዕ እዩ። ነቢ ዓለይሂ ሰላቱ ወሰላም ኣብ ቀብሪ ክዕዘቡ ሰሚዖሞም። እዚ ኣብ ሪዋየት ኣልቡኻሪ ወሙስሊም ዘሎ እዩ። ክልተ ሰባት ክዕዘቡ ነቢ ዓለይሂ ሰላቱ ወሰላም ሰሚዖሞም። ዩዓዘባኒ ወማ ዩዓዘባኒ ፊ ከቢር ኢሎም። ድዕዘቡ፣ እዞም ክልተ መቃብር እዚኣቶም ዓዛብ ይዕዘቡ ኣለዉ፣ ብዓብይ ጉዳይ ኢሎም። ዩዓዘባኒ ፊ ከቢር። ثم ቃለ በላ፣ እወ ዓብይ ዘንቢ እዩ። ካነ ኣሓዱሁማ ላ የስተቲሩ ሚን በውሊሂ። እቲ ሓደ ኣብቲ ክሸይን እንከሎ ኣይኽወልን ነይሩ፣ ወይ ካብ ዓይኒ ሰብ ይብሉ ዑለማ፣ ወይ ድማ ከይጸፈፈ ከይጸረየ ከሎ ይኸይድ ነይሩ። ወካነ ልኣኸሩ የምሺ ቢነሚማ፣ እቲ ሓደ ድማ የጣቁስ ነይሩ፣ ካብቲ ዘረባ ወሲዱ ናብቲ ሓደ እንዳወሰደ የባኣስ ነይሩ። ثم ደዓ ቢጀሪደትን ፈከሰረሃ፣ እስከ ካብዘን ገረብ ቆጽሊ እታ፣ ካብቲ ጉንዲ፣ ካብቲ እንታይ ሽሙ፣ ካብቲ ጨንፈር ቁርጽ ኣቢሎም ኣምጽኡለይ ኢሎሞም፣ ቆሪጾም ኣምጺኦምሎም። ፈከሰረሃ እትነተይን፣ ኣብ ክልተ ስብር ኣቢሎም፣ ፈወደዓ ዓላ ኩሊ ቀብረይኒ ሚንሁማ፣ ኣብተን ክልተ ቀብሪ ቀሚጦሞ ነቢ ዓለይሂ ሰላቱ ወሰላም። ፈቂለ ለሁ ያ ረሱሉላህ ሊማ ፈዓልታ፣ ንምንታይ ደኣ ምስ በልዎም፣ ለዓለሁ ኣን ዩኸፈፈ ዓንሁማ ማ ለም ተይበሳ ኣው ኢላ ኣን የይበሳ፣ ክሳብ ዝነቕጻ ስኒ ረብል ዓለሚን ከፍኩሰሎም ምእንትን ኢሎም። እዚ እንታይ እዩ ዘረድኣና? ዓዛብ ልቀብር ነቢ ዓለይሂ ሰላቱ ወሰላም እውን ሰሚዖሞ፣ ካብኡ እውን ካብቲ ዓዛብ ልቀብር እውን ያ ረብ ሓልውና ኢልካ እውን ኣብ ኩላ ግዜ ኣብ ሰላት ድማ ዱዓ የድሊ ማለት እዩ። ነዒም ድማ ኣሎ፣ ኣብ ቀብሪ ዝኣተዉ ሰባት ዝነዓሙ እውን ኣለዉ። ነዒም ልቀብር ልልሙእሚኒን። ወሊዛሊክ ረቡና ዓዘ ወጀል ኣብ ቁርኣን ኣብ ሱረት ፉሲለት መበል 30 ኣያ እንታይ ኢሉ? ኢነ ለዚነ ቃሉ ረቡና ላህ ሱመ እስተቃሙ ተተነዘሉ ዓለይሂም ልመላኢከቱ ኣላ ተኻፉ ወላ ተሕዘኑ ወኣብሽሩ ቢልጀነቲ ለቲ ኩንቱም ትውዓዱን። እቶም ረብና ሓደ ኢሎም ኣብ ኣድማኒ ቀጥ ዝበሉ ስኒ መላኢካ ይወርድዎም፣ ኣብሽሩ ይብልዎም ትብል ደላ እውን ምስ ናይ ዓዛብ ልቀብር ዑለማ ይጠቕስዋ። እዚ መላኢካ ዝወርዱ ኣብሽሩ ድብልዎም ሲ ኣብ ቀብሪ ይብሉ ወይ ድማ ኣብ ሰከራት ልሞት እንከለዉ። ወሊዛሊክ ናይቲ ሙእሚን ከመይ እዩ እቲ ደረጅኡ ኒዕማ ናቱ ክጠቕሱ ከለዉ ነቢ ዓለይሂ ሰላቱ ወሰላም ክነግሩና ከለዉ፣ ፈዩናዲ ሙናዲን ሚነ ሰማእ፣ ጸዋዓይ ይሰምዕ ብላዕሊ ሰማይ፣ እንታይ ይብል? ኣን ሰደቀ ዓብዲ፣ መን ረቡክ ምስ በልዎ፣ ረቢ ኣላህ፣ ወማ ዲኑክ፣ ዲን የልኢስላም፣ ወመን ነቢዩክ፣ ዲን ሙሓመድ ዓለይሂ ሰላቱ ወሰላም ምስ በለ፣ ሓቂ ተዛሪቡ፣ ኣን ሰደቀ ዓብዲ፣ ፈፍርሹሁ ሚነል ጀና፣ ናይ ጀና፣ ናይ ለምለም ድኾነ እስከ ኣንጽፉሉ ይበሃል። ወኣልቢሱሁ ሚነል ጀና፣ ካብ ጀና ክዳን እውን ኣልብስዎ ይበሃል። ወፍተሑ ለሁ ባበን ኢለል ጀና፣ ናይ ጀና ማዕጾ እውን ክፈትሉ ይበሃል። ቃል ፈያእቲሂ ሚን ረውሒሃ ወጢቢሃ፣ ጥዑም ጨና ይመጾ፣ ጥዑም ንፋስ ይመጾ። ወዩፍሰሑ ለሁ ፊ ቀብሪሂ መደል በሰር፣ እቲ ቀብሩ ስኒ እዛ ንእሽተይ ጉድጓድ ኩዒትካ ቀቢርካዮ ዘለኻ ነቲ ሙእሚን ክንድቲ ዓይንኻ ናይ መጨረሻ ተዕርፈሉ ክንድኡ ይገፍሓሉ ይብሉ ነቢ ዓለይሂ ሰላቱ ወሰላም። ነስኣሉ ላህ ኣን የጅዓለና ሚንሁም። ወሊዛሊክ ኣላሁ ስብሓነሁ ወተዓላ እዘን ኣርዋሕ ኣብ ኩሉ ወዲ ሰብ ዘሎ፣ ኣብ ኣዱንያ ዘሎ ሩሕ ኣለዎ። እዘን ኣርዋሕ እዚኣተን ምስ ሞተ እቲ ሰብ ናበይ ይኸዳ? ኣብ ብዙሕ ኣሓዲስ ዝተጠቐሰ ኣሎ። ከመይ እዩ ዝኸውን እቲ ናይ ሩሕ ንዝብል፣ ኣልኣርዋሕ ፊል በርዘኽ ሙተፋውት፣ በርዘኽ እዩ ዝበሃል። እዚ ቅድሚ የውመል ቅያማ ደሎ ዓለም ልበርዘኽ ይብልዎ። ኣብ ኣዱንያ ዓለም ዱንያ ኣሎ ሰብ። ምስ ሞተ ድማ ዓለም ልበርዘኽ ይበሃል። ዓለም ልኣኺራ ድማ ናይ የውመል ቅያማ ደሎ ማለት እዩ። ኣብዚ በርዘኽ እዚ፣ ኣብዚ ሰብ ተቐቢሩሉ ዘሎ፣ ፈሚንሃ ኣርዋሕ ፊ ኣዕለ ልዕልይን፣ ገለ ኣርዋሕ ኣለዋ ኣብቲ ዝለዓለ ቦታ ዝነብራ ኣለዋ፣ ፊል መላኢ ልኣዕላ፣ ወህየ ኣርዋሕ ልኣንብያ ዓለይሂም ሰላቱ ወሰላም። ናይ ኣንብያ ኣርዋሕ ኣብቲ ዝለዓለ ደረጃ ይነብራ ማለት እየን። ወሚንሃ ኣርዋሕ ፊ ሱወር ጠይር ዩዓለቁ ፊ ሸጀር ልጀና ወህየ ኣርዋሕ ልሙእሚኒን። ናይቶም ሙእሚኒን እውን ልክዕ ከምዚ ናይ ዑፍ ቅርፂ ዘለወን ኮይነን ኣብቲ ገረብ ናይ ጀና ኣብኡ ይንጥልጠላ። ኣብኡ ጥዑም ንፋስን ጥዑም ጨናን ደለዎ ማለት እዩ። ኣብ ሸጀር፣ ኣብ ገረብ ናይ ጀና። ወሚንሃ ኣርዋሕ ፊ ሓዋሲሊ ጠይር፣ ገለ ድማኒ ኣዕዋፍ ኣለዋ ኣብ ጀና ዝበራ፣ ኣብቲ ናይ ክሳደን ኣብኡ፣ ኣብቲ ክሳድ ናይተን ኣዕዋፍ ኣብኡ ይርከብ እቲ ኣርዋሕ ማለት እዩ። ተስራሑ ፊል ጀና ወህየ ኣርዋሕ ሹሃዳ፣ ናይ ሹሃዳ ማለት እዩ። ኣብ ሰቢልላህ ዝሞቱ ናይዚኣቶም ድማ ተን ኣዕዋፍ ካብቲ ሓደ ገረብ ናብቲ ሓደ ናብቲ እንዳኸዳ ኩሉ ዝምትዓሉ ምቾት ዘለዎ ኣብኡ ምስኣተን ይኾኑ ኢሎም። እዚኦም ሹሃዳ እዮም። ወሚንሃ ኣርዋሕ ማሕቡሳ ፊል ቀብር፣ ገለ ድማ ኣብቲ ቀብሪ ካብ መሬት ዘይትልዕል ድማ ኣላ ማለት እዩ። ገለ ካብ ደይናቱ፣ ካብ ቐኒማ፣ ካብ ናይ ውግእ ሰለባ ዝወስድ፣ እዚ ማሕቡስ እዩ ዝኸውን ኣብቲ ቀብሩ። እታ ሩሕ ንላዕሊ ትኸይድንያ፣ ምኽንያቱ ናይ ኣዱንያ ድሌት ስለ ዝነበሮ፣ እቶም ናይ ኣኼራ ጥራሕ ዘማዕድዉ ዝነበሩ ግን ንላዕሊ ትዓርግ እታ ሩሕ ናቶም። ገለ ኣርዋሕ ድማ ኣሎ፣ ነስኣሉላህ ሰላመተ ወልዓፍያ፣ ኣብ ጸቢብ ኩነታት ዝነብሩ እውን ኣለዉ ማለት እዮም። ወሊዛሊከ ነቢ ዓለይሂ ሰላቱ ወሰላም ሓደ እዋን ናይ በኒ ነጃር ዝተባሃለ ቦታ ነይሩ። ብኡ እንዳሓለፉ እንከለዉ ኣብ በቕሊ እዮም ተወጢሖም ክኸዱ ነይሮም። ነቢ ዓለይሂ ሰላቱ ወሰላም እታ በቕሊ ስኒ በቲ ከባቢ ምስ በጽሐት ስኒ ያዕኒ ክትሃድም ክትነጥር ደልያ ንነቢ ዓለይሂ ሰላቱ ወሰላም ኣብ ልዕሊኣ እንከሎ ማለት እዩ። ፈካደት ቱልቂህ፣ ንረሱል ከይተውድቖም ፈሪሕና ኢሎም ሰሓባ። ደሓር ወኢዛ ኣቕቡሩን ሲተቱን ኣው ኸምሳ ኣው ኣርባዓ፣ ኣርባዕተ፣ ሓሙሽተ፣ ሽዱሽተ ዝኸውን መቓብር ኣብኡ ዝተቐበሩ ነይሮም። ብኡ ክሓልፉ ከለዉ ብቲ ጥቕኡ ምስ በጽሐት እያ ክትነፍጽ ደልያ። ቃል እንታይ ይብል? ከዛ ካነ የቁሉ ኣልጁረይሪዩ ፈቃል መን ያዕሪፉ ኣስሓቢ ሃዚህ ልኣቅቡር? ፈቃለ ረጁል ኣና። መን ይፈልጥ እዚ እንታይ እዩ ዝተቐቢሮም ዘለዉ ናይ መን ቀብሪ ኢሎም ነቢ ዓለይሂ ሰላቱ ወሰላም ምስ ሓተቱ፣ ሓደ እንታይ ይብል? ኣነ ፈልጦም እየ ኢሉ። ፈመታ ማተ ሃኡላ፣ መዓስ ዝተቐበረ ቀብሪ እዩ ደኣ ምስ በልዎም፣ ቃል ማቱ ፊል ኢሽራክ፣ ኣብ ግዜ ጃሂልያ ረሱል ዓለይሂ ሰላቱ ወሰላም ከይመጻኹምና ከለኹም ንመዲና ሰብ ተውሒድ ኣይፈልጥ ገለ ይፈልጥ ኣብ ሽርክ እንከለና ኣብ ግዜ ሽርክ ዝሞቱ እዮም። ማቱ ፊል ኢሽራክ። ፈቃል ኢነ ሃዚህ ልኡማ ቱብተላ ፊ ቁቡሪሃ፣ እዛ ኡማ እዚኣ ስኒ ኣብ መቃብር ኢብትላእ ፈተናታት ኣለዋ ኢሎም። ፈለውላ ኣላ ተዳፈኑ፣ ምቕባር ከይትገድፍዎ ደኣ ፈሪሐ እምበር፣ ለደዓውቱ ላሃ ኣን ዩስሚዐኩም ምን ዓዛብ ልቀብር። እዚ ዝሰማዕክዎ ናይ ዓዛብ ልቀብር ሲ፣ ያ ረብ፣ ነዞም ብጾተይ እውን ኣስምዓዮም ኢኻ ምበልኩ ነይረ። ላኪን ድሕር ደኣ ሰሚዕኩሞ፣ ጽባሕ ንግሆ ሰብ ክትቀብሩ ኣይትኽእሉን ኢኹም። ያዕኒ ምቕባር ንኸይትገድፍዎ ስለ ዝፈራሕኩ እምበሪ መስማዕኩኹም ነይረ፣ ንረቢ ለሚነ ይብሉ። ለደዓውቱ ላሃ ኣን ዩስሚዐኩም ምን ዓዛብ ልቀብር ኣለዚ ኣስማዑ ምንሁ፣ እቲ ኣነ ዝሰምዖስ ነዞም ሰሓባ ድማ ኣስምዓዮም ምበልኩ ነይረ ይብሉ። ثم أقبل علينا፣ ብድሕሪኡ ናባና ገጾም ገይሮም ረሱል ዓለይሂ ሰላቱ ወሰላም፣ ፈቃል ተዓወዙ ቢላሂ ምን ዓዛብ ልቀብር፣ ናብ ረቢ ለምኑ ኢኹም፣ ያ ረብ ኣዕቁበና ካብ ዓዛብ ናይ ቀብሪ ኢልኩም ዱዓ ግበሩ። ተዓወዙ ምን ዓዛብ ልቀብር ምስ በልዎም፣ ነዑዙ ቢላሂ ምን ዓዛብ ልቀብር ኢሎም። ሰሓባ። በሉ ኢሎሞም ነቢ ዓለይሂ ሰላቱ ወሰላም፣ "اللهم إنا نعوذ بك من عذاب القبر" ኢሎም። ካልኣይ ግዜ ተዓወዙ ኢሎሞም፣ "اللهم إنا نعوذ بك من عذاب القبر" ኢሎም። ዳሕራይ "ተዓወዙ بالله من الفتن"፣ ፊትናታት እውን ብዙሕ እዩ ድመጽእ ዘሎ፣ ካብቲ ፊትና ድማ ያ ረብ ኣዕቁበና ኢልኩም ድማ ዱዓ ግበሩ። "ما ظهر منها وما بطن" ድረኣይ ጌና ብሕጂ ድመጽእ ዘሎ ካብቲ ፊተን ካብ ኩሉ ሓልወና ኢልኩም ዱዓ ግበሩ። "قالوا نعوذ بالله من الفتن ما ظهر منها وما بطن" ኢሎም ድማኒ ዱዓ ገይሮም። ቃል ብድሕሪኡ እውን ኢሎሞም ነቢ ዓለይሂ ሰላቱ ወሰላም፣ "ተዓወዙ بالله من فتنة الدجال"፣ ካብ መሲሕ ደጃል ድማኒ ኣዕቁበና ያ ረብ ኢልኩም ድማ ዱዓ ግበሩ። "قالوا نعوذ بالله من فتنة الدجال"፣ ያ ረብ ናባኻ ንዕቆብ ኣለና ካብ ፊትና ናይ መሲሕ ደጃል ኢሎም ዱዓ ገይሮም ማለት እዩ። ኢዘን ብዓይኖም ዝረኣይዎ ሰሓባ እዩ። በታ ቦታ እቲኣ ምስ ሓለፉ እታ በቕሊ ካብ፣ ያዕኒ ንረሱል ዓለይሂ ሰላቱ ወሰላም ሓታ ከይተውድቖም ፈሪሕና ይብሉ። ኢዘን እዚ ዓዛብ ልቀብር ምስቲ ናይ الإيمان باليوم الآخر ምስኡ ዝተሓሓዝ እዩ። ወሊሃዛ ኣስላማይ ኩላ ግዜ ሰላቱ ምስ ሰገደ ካብቲ ተዓውዝ ክገድፎ ዘይብሉ፣ ክዝንግዖ ዘይብሉ ናይ ዓዛብ ልቀብር እዩ። ከምቲ ኣብ መዓልቲ ሰለስተ ግዜ "ያ ረብ أسألك الجنة، أسألك الجنة، أسألك الجنة" ዝበለ፣ ከምኡ ድማ "وأعوذ بك من النار، وأعوذ بك من النار، وأعوذ بك من النار" ዝበለ ረበል ዓለሚን ካብ ሓዊ ጀሃነም ዑቕባ ይገብረሉ ኢሎም ነቢ ዓለይሂ ሰላቱ ወሰላም። ከምኡ ድማኒ ኣብ ሰላት ኩላ ግዜ ቅድሚ ኣሰላሙ ዓለይኩም ኢልካ ካብ ሰላትካ ምውጻእካ፣ ተሕያቱ ኩሉ ምስ ቀራእካ፣ ነቢ ዓለይሂ ሰላቱ ወሰላም "ተዓወዙ ሚነል ኣርባዕ" ኢሎም። ካብዘን ኣርባዕተ ነገራት ናብ ረቢ ዑቕባ ሕተቱ ኢሎም። "اللهم إني أعوذ بك من عذاب جهنم ومن عذاب القبر ومن فتنة المحيا والممات ومن فتنة المسيح الدجال።" ኢዘን "اللهم إني أعوذ بك من عذاب القبر"፣ ያ ረብ ካብ ዓዛብ ናይ ቀብሪ ሓልወኒ፣ ሓልወና ኢልካ ዱዓ ክትገብር ኣለካ። ዓዛብ ልቀብር፣ ፊትነት ልማሕያ ወልመማት፣ ኣብ ኣዱንያ ክንደይ ፊተን እዩ ደሎ። ከምኡ እውን እቲ ዝዓበየ ዝበኣሰ መሲሕ ደጃል ኣሎ። ካብኡ እውን ያ ረብ፣ ከምኡ እውን ካብ ዓዛብ ናይ ጀሃነም፣ ካብታ ናይ ጀሃነም እውን መቕጻዕቲ ዘሎ ዓዛብ ድማኒ ካብኡ እውን ኣድሕነና ኢልካ ዱዓ ትገብር ማለት እዩ። ኢዘን እዚ ናይ ሰብ ክትቀብሮ እንከለኻ፣ እዚ ኩሉ እዚ ክንዝክር ኣለና። ኩላትና እታ ኣጀል ክትኣክል እንከላ ኣብዛ ቦታ እዚኣ ኢኻ ትኣቱ። ጥራሕ ሰብ ዳሕራይ ዱዓ ዝገብረልካ ደይኮንካ ትጽበይ፣ ባዕልኻ እውን ኣብ ኣዱንያ ከለኻ ዱዓ ምግባር ማለት እዩ። ያ ረብ፣ اللهم إنا نعوذ بك من عذاب جهنم ومن عذاب القبر። ያ ረብ፣ ካብዚ ናይ ዓዛብ ልቀብር፣ ካብዚ ነቢና ሙሓመድ ዓለይሂ ሰላቱ ወሰላም ነጊሮምና ዘለዉ ብዙሕ ጸገማት ዘለዎ፣ እታ መቃብር ትጸበሉ፣ መቃብር ድሰፍሓሉ እሞኒ፣ ካብቶም መቃብሮም ድሰፍሓሎም ግበረልና፣ ካብ ዓዛብ ልቀብር ድማኒ ኣድሕነና ኢልካ ዱዓ ምግባር ማለት እዩ። ወሊዛሊክ ነቢ ዓለይሂ ሰላቱ ወሰላም "ተዓወዙ ሚን ዓዛብ ልቀብር" ምስ በሎም ንሰሓባ ኣብኣ ከለዉ፣ "اللهم إنا نعوذ بك من عذاب القبر" ኢሎም። እዚ ዱዓ ንነፍስና ክንገብሮ ደለና ኣብ ሰላት፣ ከምኡ ድማኒ ነቶም ቀዲሞምና ዘለዉ እውን ከምኡ ኢልና ዱዓ ክንገብረሎም፣ ያ ረብ ካብቲ ናይ ዓዛብ ልቀብር ኣድሕኖም፣ ያ ረብ ኣብ ጀና ይኹን ሰፈሮም ኢልካ ንዝሞተ ሰብ ዱዓ ክትገብረሉ ኣለካ። ወሊዛሊክ እቲ ዝበለጸ ምስ ረብና ዓዘ ወጀል ዘራኽበና ዱዓ እዩ። እዛ ኣልየውም ልኣኽር ትብል ኣርእስቲ ድጀመርናያ ሰፊሕ ኣርእስቲ እዩ። የውም ልኣኽር ብዙሕ ነገራት ድጽበየና ዘሎ እዩ። ናይ ኣዱንያ፣ ኣብ ኣዱንያ ዝነብረላ ሰብ ሓጻር እያ። ረቢ ዕድመ ተሂብዎ እውን 100 በጽሕ፣ ወላ ቁሩብ ካብ 100 እውን ይሓልፍ። እምበር ድበዝሕ ኣብ 60፣ ኣብ 70 እዩ ድመውት። ኣይንፈልጦን ኢና ኩነታትና፣ ላኪን እቲ ዝበዝሕ ናይ ኣኼራ ስለ ዝኾነ፣ ንዕኡ እንዳማዕደኻ ናይ ኣኼራ ናብኡ ዘብጽሓና፣ ናብቲ ጀና ደብጽሓና፣ ናብቶም ምስቶም ሰሓባ፣ ምስቶም ታብዒን፣ ምስቶም ሳሊሒን ዘእትወና፣ ንዕኡ ከነማዕዱ፣ ንዕኡ ንረቢ ክንልምን ኣለና። ونسأل الله عز وجل أن يوفقنا لما فيه الخير والصلاح. وصلى الله وسلم على نبينا محمد.